ኣዲኣካ ትሰምዕ ዘለኻ ስብኻ ኣይትረፍ እዩ ዝሓውኻ። እቲ ዓዲ ምስላ ትሰምዕ ዘለኻ ስብኻ ኣይትረፍ እዩ ዝሓውኻ። ወዲ ቀለባ ዓሸ ትሰምዕ ዘለኻ ስብኻ ኣይትረፍ እዩ ዝሓውኻ። ቀለባ ኣይትፍታሕ ሓደራኻ። ወዲ ዓዲ ባሪ ትሰምዕ ዘለኻ ስብኻ ኣይትረፍ እዩ ዝጅግና ሓውኻ። ወዲ ወረዳ ትሰምዕ ዘለኻ ስብኻ ኣይትረፍ እዩ ዝጅግና ሓውኻ። ወዲ ዓዲ ጓል ትሰምዕ ዘለኻ ስብኻ ኣይትረፍ እዩ ዝጅግና ዝሓውኻ። ትሰምዕ ዘለኻ ወዲ ዓዲ ምስጋር ትሰምዕ ዘለኻ ስብኻ ኣይትረፍ እዩ ዝጅግና ሓውኻ። ቀለባ ኣይትፍታሕ ሓደራኻ። ተቓለስ ንዘርኻ ስብኻ ኣይትረፍ እዩ ዝጅግና ሓውኻ። ቱታ ቱታ ሓዊ ጅግና ደስታ ቱታ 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 ሓዊ ጥዕና ቱታ ሓዊ ሓዊ ማሕደታ ቱታ ቱታ ጎይታ ቱታ ቱታ ጎይታ ሳየልታ ቱታ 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 ኣወ ኣወ ክዝክር ዕለት ዕለት 2 ዓመት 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 ዕለት 2 ክልኻ ሰቁማል ጣጠ ክልኻ መጠ መጠ ተቁማል ጣጠ ክልኻ ትነብር መጠ ክልኻ ትጅግና መጠ ክልኻ ክትመሳ መጠ ክልኻ ሻቂልካ ዶ ጫውጫውታ ስኢኑ ኣወ ትምራሕ ኣወ ኣወ ክፍታሕ ዲርካ ዓለም 9 ተኽሊ ፈልስኻ ዕለት 9 ባንዶ ኮይኑካ ዕለት 9 ዕለት 9 ዓለም 9 10 ክብረ ሓወይ ክብረለይ ክብረለይ። መስዋእቲ ክትነግር ወፂኻ Thank you, thank you. የቐንየልና። ዓዲ ዝባኑ ዓዲ ገሃድ ሶሪ ዓዲ ዝባኑ ዓዲ ገሃድ ስለ ስመ ዝኣተኹ ካብ ደሰም ሓሊፈ ቀረባ ወርፋ ክበሎ ኣሕዋተይ ኩልኹም ሓበሻ መላእ ገርሓት። ከመይ ደሓን ዶ? ከመይ ኣለና? ሰላም ሰላም ኩልኹም ክቡራት መራሕቲ ሃይማኖት ከምኡ ክቡራት ኣቦታት ከምኡ ጀጋኑ መንእሰያት ከዓ ብፍላይ ከመይ ኣለኹም? ሰላም ዲኹም? ብዝኾነ ሎማዓንቲ ኣራኺብና ዘሎ ናይ ሓውና ቀሺ ኣፈወርቂ ወዲ ወርቁ ናይ ብሓቂ ከም መዓልቱ ዝያዳ ይትፈልጥዎ ትኾኑ። ኣነ ግን ምስ ኣፈወርቂ ካብ 2018 ኣብ እስራኤል ን3 ዓመት ክሳብ 2020 ብሓንሳብ በሊዕና በሊዕና ከቢርና ኣኽቢርና ከኣ ናይ ብሓቂ ከምዚ ክትብሎ ዝጸናሕኩም ምቕሉል ናይ ብሓቂ ዘላይ ጽቡቕ ኣብ ዓቢ ስድራ ቤት ብጣዕሚ ከኣኒ ናይ ብሓቂ ተቓላሳይ እዩ። ሕጂ ከኣ ዝያዳ ከመዓልቱ እኳ ትፈልጥዎ እንተኾንኩም ግን ኣነ ን3 ዓመት ሙሉእ ብሓንሳብ ስለ ዝኸድና ካብኡ ከዓ ክልተ ቅራፍ ኣድሪ ሕማቕ ነገር ስለ ዘይረኸብኩ ሓደ እዚ ሎሚ ዓዲ ጸዊዕኩሞ ዘለኹም ኣብዚ ናይ ብጻይና ይብራህ ቁሩብ ስለይተኣሽዎ ኮይኑ ማለት እዩ። ኣነ ትማሊ ምሸት እስከ ሰዓት 10 ክኸውን እየ። ቁሩብ ተኣሽዎ ክኸውን ኣለዎ። ደሓን ሕጂ ግን ሕሉፍ ኢሉ ብዛዕባ ምዝራብ ኣየድልየናን። እንተኾነ ግን እዚ ከምኡ መራሕቲ ሃይማኖትና ተኣሽዎ ክትብሎ ጸኒሕኩም ኣብ ቦትኡ ኮይኑ ኣነ ነዞም መንእሰያት ሓንቲ ነገር ኣለኒ ማለት እዩ። ሓደ ፖለቲከኛ ወይ ድማ ሓደ መራሒ ሃይማኖት ፖለቲከ ኣይኮነን ዝብለካ። እንታይ ደኣ ዝብለካ? ንሕና ግሩፕ ኣለና። ንሕና ዝተፈላለየ ሳይኮታት ኣለና። ኣብኡ ክንዘራረብ ዘለና። ነዛ ተሪፋ ዘላ 40 ርእሳ ግን 50 ርእሳ ግን እንታይ ክንገብር ኣለና ከም መንእሰያት? እቶም ኣብ ማስ ሜዳ ክጉስጉሱ ቀንዮም እዮም። ኣብኡ ግብረ መልሲ ኣብ ዝሓፀረ ካብ ተባሂሉ ንላዕሊ ኣበርክቶና ክንገብር እየ ዝላቦ። ኢብራሂም ግን ተዛሪብካ እዩ ዝባኣሉ። ግዜ ከተማ እዋርሶ ምስ ጎይታና ኢየሱስ ክርስቶስ ኢኻ ትቐብር ዘሎ ኢላ። ስለዚ ዋላ ሓንቲ ናብ ደኣ መቃብር ዝረሓና ምኽንያት የብልናን። የቐንየለይ። የቐንየልና ንሕና እውን። ከመይ ውዒልኩም? ኩልኹም ዓብዪ ምስ ንእሽቶ፣ ሰብኣይ ምስ ሰበይቲ ከመይ ውዒልኩም? ክእለት እኳ የብልናን፣ ግን እዚ ዝዝረብ ዘሎ ኩሉ ሰሚዕናዮ ኢና። ሰብ እንተመይቱ ገንቢ ዋላ እንተተጓሕፈ ጸገም የብሉን። ኣነ ንዓዲ ክኣቱ እየ ሬሳ ኢልኩም ብዙሕ ብሬሳ ዘይኣተወልኩም ኣይትሸገሩ። ሬሳ ኣትዩ ዝገብር የብሉ፣ ኣይኣተወን ዝገብር የብሉ። ስለዚ ኩልኹም ኣብዚኣ ዘለኹም መናእሰይ ይኹን ዓበይቲ ሓንቲ ኮይና ንኺድ። እንተመይትካ ገንቢ ኢኻ፣ ትርጉም የብሉን። እዚ ጉዳይ ንሪኦ ኣለና። በብሓደ ደቅና ካይውድኡ ቀጥ ኢልና ንኺድ፣ ንስራሕ፣ ንፋለጥ ኢና። በቦታና ዓዓድና ኩሉ ኣድራሻና ስለ ንፋለጥ ካብ ሕጂ እኒአው ነርሕቆም። ኣነ እዚ ክብለኩም ደሊ፣ መዋቲ መንግስተ ሰማይ ይሃቦ፣ ንስድራ ቤት ጽንዓት ይሃብ። እዚ ወደሓንኩም፣ ሓንቲ ንኹን። ዓወት ንሓፋሽ። የቐንየልና። እቲ መደብና እንተቐረብና ኢና። ስለዚ ቁሩብ ዓቕሊ ጌርና ብዘለናዮ ክንጸንሕ ዝላቦ። ቀጺለ ናብ ኣደና ሓዳስ ማለት እዩ። ከመይ ውዒላትኩም? ደሓን ዶ ውዒልኩም? ይስማዕ ኣሎ ዶ? ይስማዕ የለን? እሺ፣ ሰላም እንኳዕ ኣራኸበና። እምበኣር ኣነ እንታይ እየ ክብል ደልየ መሲልኩም? እዚ ሓውና መንግስተ ሰማይ ንኹሉ ቤተሰብ፣ ደቁ፣ በዓልቲ ቤቱ ጽንዓት ይሃባ። ኣነ ግን እዚ ወዲ እዚ፣ እዚ ወድና ኣይፈልጦን እየ። ኣብዛ ፌስቡክ እየ ሕጂ ምስ ዘርግሕዎ ብብዝሒ ምስ ተዘርግሐ ምስ ሞተ እየ ፈሊጠዮ እምበር ኣይፈልጦን እየ። ግን ማለት ብጣዕሚ ኢና ተሃሲና። ኣነ ንባዕለይ ብውልቀይሲ ብጣዕሚ እየ ተሃስየ። ብዙሕ ኢና በኺና ገዛና፣ ግን እንድዒ ኣይከኣልናን። ቁሩብ ዶ ኾን ኣብዚ መጺና ይነብሰልና ኢልና ኢና ኣብዚ መጺና። ኣነ ግን ቀዲመ ግን ሽመይ ሓዳስ ኪዳነ ይበሃል። ንዞባ ሰንዓፈ ኣውራጃ ኣኮለጉዛይ ማለት እዩ። ሕጂ ግን በጃኻትኩም ኣሕዋተይ፣ ኣቦታት፣ ኣደታት፣ ቀንዲ መንእሰይ እኳ ደሓን ተላዒሉ ኣሎ፣ ጸገም የብሉን። ኣነ መልእኽተይ ግን ናብ ኣቦታትን ናብ ኣዳታትን እየ። በጃኹም ሕድርኹም፣ ሕድርኹም ከምዛ ኣቦይ ቀሺ ዝብልዋ ዝነበሩ፣ ኣብ ቤተክርስትያናት ሸውዓተ ቤተክርስትያን ኣሎ ናይ ተቃወምቲ ዝበሃል ንሽም ማለት እዩ። ንሽም ደኣሉ ናይ ተቃወምቲ ዝበሃል እምበር ዋላ ሓንቲ ትርጉም ዘይብሉ ማለት እዩ። ብኣይ ወገን ይቕረታ ግበሩለይ። እዚ ኩሉ ሸውዓተ ቤተክርስትያን ናይ ተቃወምቲ ኣብ ጎድኒ እዞም መንእሰያት፣ ኣብ ጎድኒ እዞም ቆልዑ እንተንኸውን ነርና ቀደም ዓድና ምኣተና። ንሕና ግን ንሽም ኢና ተቃወምቲ ወይ ንሽም ናብ ናይ ኣባ እንጠንዮስ ንሳለም ዘለና። ይቕረታ፣ 16 ቤተክርስትያን፣ ኣነ ሸውዓተ ዝፈልጥ ነይረ። 16 ይብለኒ ኣሎ፣ ደሓን ይቕረታ ግበሩለይ። ሕጂ ግን ሕድርኹም ኣቦታት፣ ንኣብነት እዞም መናእሰይ ፈትሹና ትብልዎም ነርኩም፣ ንሶም ንዓኹም ክፍትሹኹም ኣይኽእሉን። ንሕና ግን ክንፍትሸኩም ኢና ተን ኣደታት። ንሕና ንስኹምን ኢና ንፋለጥ፣ ንሕና ክንፍትሸኩም ኢና፣ ንስኹም እውን ነቶም ብጾትኩም ፈትሽዎም ማለት እዩ። ኣብኡ ከለኹም ተፈታተሹ። ሕጂ ኸዓ ሕድሪ፣ ሕድሪ ጎረሮኹም፣ ሕድሪ ጎረሮኹም። ኣነ ብሽም መድሂነ ኣለም ይልምነኩም ኣለኹ፣ ንዘን ኣቦታትን ኣደታትን ማለት እዩ። ጸግዒ እዞም መንእሰያት ክንኸውን ከም ዘለና ሕድርኹም። መንእሰያትና ዝኸድዎ ከም ካራ፣ ብካራ ክጠፍኡ ኣይኮኑን። ሕድሪ፣ ሕድሪ ይብል ኣለኹ። ኩሉ ሕጂ ኣብ ገዛ ኮይኖም ብዙሕ ክሓሚና እዮም እቶም ተቃወምቲ ንብሎም ወይ እቶም ምሳና ዝሳለሙ ዘለዉ ክንደይ ክብሉና ክውዕሉ እዮም ሕጂ ኣብ ፌስቡክ ተሪኦምና ማለት እዩ። እዚ ግን ጉዳይና ኣይኮነን፣ ዝደልኦም ይበሉ። ሕጂ ግን ሕድርኹም፣ ሕድርኹም ኣደታትን ኣቦታትን እንተሓቢርና ምንም ዝዓግተና ነገር ስለ ዘየለ እዞም ቆልዑ ሕድርኹም ጸግዒ ንኹኖም። ተታሒዝና ዓድና ክንኣቱ ንሓውና መንግስተ ሰማይ የዋርሶ፣ ጽንዓት ይሃበና ንኹልና። የቐንየለይ። የቐንየልና ማማ። ቀጺለ እንታይ ክብል ደሊ፣ ኣብዚኣ ኣላ ናይ ሓገዝ። ስለዚ መጺና ዘለና ሎማዓንቲ ክንዝክር ጥራሕ ዘይኮና እንኮላይ ክንሕግዝ እዩ። ነዚ ወርቂ ሓውና ጠፊኡና ዘሎ ማለት። ስለዚ ኣብዚ ኣለዉ ኣሕዋትና፣ ብካሽ ንሕዳ ኮይኑ ጽቡቕ፣ ብባንክ ንሕዳ ኮይኑ ጽቡቕ። ኣብዚ ኣለዉ ቅድሚ ምኻድና ናብኦም ክነላግስ እየ ዝላቦ። ቀጺለ ተመልሶ ሓውና፣ ግርማይ ተመልሶ። Thank you። ኣራይ፣ እንኳዕ ደሓን መጻኹም። ነዚ መዓልቲ እዚ ክውን ዝገበርኩም ከዓ ክብሪ ይሃበልና። ናይ ብሓቂ ጽቡቕ። ካልእ እንታይ ክብል ደልየ ኣለኹ?